ሰላም ሰላም፣ ኣብ መላእ ዓለም ዘለኹም ናይ ሪመይ ወለላ ተኸታተልተይ ከመይ ትኾኑ? ኣነ እግዚኣብሔር ይመስገን ደሓን እየ። ብዛዕባ እቲ ዕጫ ከብለልኩም እየ። ምኽንያቱ ኣይንኣምንን፣ ከመይ እዩ ከይድ ክቕረጽና ገለታት ትብሉ ኣሕዋተይ ማለት እዩ። ብደንብ ገይረ ከርእየኩም እየ። ኣብ ክንደይ ሰብ እዩ፣ ኣበይ እዩ፣ ገለ ኩሉ ነገር ከርእየኩም እየ። ናብኡ ከብለኩም መጀመርያ ማለት እዩ። መጀመርያ እቲ ትርእይዎ ዘለኹም ገዛ እዚ ይመስል። ብጣዕሚ ነዊሕ እዩ ቁመቱ፣ ዋላ ብጣዕሚ ነዊሕ። እዚ ሰለስቲኡ ክላስ፣ ሓደ ክላስ፣ ክልተ ክላስ፣ ሰለስተ ክላስ። እዚ ብጣዕሚ ገፋሕቲ እዩ፣ ሶፋ የእቲ እዩ። ካብኡ ቁመቱ ከዓ ብጣዕሚ ብጣዕሚ ነዊሕ እዩ። ከም ናይ ፎቅ ዲዛይን እዩ ዘለዎ። ኣብዚ ሰለስተ ዕምዲ እኒአዎ። እዚ ትርእይዎ ኣለኹም ፎቅ እዩ፣ ድብድብ እዩ። ኣብዚ ድብድብ እዩ ብምሉእ እዚ ማለት እዩ። ኣብዚ ከዓ ለለ ቢያንስ ሰለስተ ገዛ ይስራሕ ኣሎ ብታሕቲ ማለት እዩ። ሽንቲ ቤት፣ ዳክችኔ፣ እዚ ኮተት ስለ ዘለዎ ይቅርታ። ዳክችኔ፣ ሽንቲ ቤትና ሻወር ለለዎ እዩ። እዚ ከምዚ ይመስል ማለት እዩ ማዕፅኡ፣ እና ብደገ ኣትክልቲ እኒአዎ፣ ውሽጢ ኣትክልቲ እኒአዎ፣ መሰረተ ልምዓት ይበሃል ማለት እዩ። እና እዚ ከዓ ትርእይዎ ኣለኹም ሳሎንና መደቀሲ ብጣዕሚ ብጣዕሚ እዩ ገፊሕ። እና ኣብ ክንደይ ሰብ እዩ፣ ብክንደይ እዩ ገለ፣ ብ2005፣ ብ2005 ማለት እዩ። 2005 ኣብ 3000 ሰብ ማለት ሳሎን ብዚ ኣቲኻ ብኡ መደቀሲ እኒአዎ ገለ ማለት እዩ። እሱ እውን ከርእየኩም እየ። ቦሎፎን ተወቂዑ እዩ። ሰራሚክ ተገይርዎ እዩ። እዚ ብራንዳ እዩ፣ ናይ ደገ ማለት እዩ። ናይ ደገ እዩ። ይቅርታ፣ እንድሕር ባዕልኻ ኣብኡ ኮይንካ እንድሕር ዘይትሕዞ ኮይንካ ገዛኻ፣ ባዕልኻ ኣብኡ ኮይንካ እንድሕር ዘይሰፍሮ ኮይንካ ብጣዕሚ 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 ኣብዚ ዘሎ ኮተት ክነግረኩም ይኽእል ኢና። እንታይ ክብለኩም ደልየ? ኣብ በዚኣ ናይ 2 ደቂቃ፣ 2 ደቂቃ እውን ዘይትኣክል ጸሊም ጽርጋ እኒኦ። በዚ ከዓ ቤት ትምህርቲ እኒኦ ማለት እዩ። ቤት ትምህርቲ ክስካብ ሻምናይ እኒኦ። በዚ ድሕሪት ከዓ ዕዳጋ ተገይረ ኣሎ። በዚ ከዓ ንእሽተይ ኪድ ኢልካ ሕክምና እኒኦ ማለት እዩ። ትፈልጥዎ ትኾኑ ኢኹም። እና ቀረባ እዩ። ካብኡ፣ እና ኣብ 2005 ኮይኑ፣ ብርግጽ ይርዳእኒ እዩ። ምኽንያቱ ኣነ ኩሉ ግዜ ስለ ዝቐልድ፣ ኩሉ ግዜ ፕራንክ ስለ ዝገብር፣ ሜሪ ትኽክል ድዩ፣ ሜሪ ትኽክል ኣይኮነ ገለ ትብሉ ማለት እዩ። ማርያምን፣ ማርያምን ስጋ ወላዲተይ ብትኽክል እዩ ገለ ማለት እዩ። ምስ ፋሚሊ፣ ምስ ቤተሰብ፣ ምስ ማዘረይ፣ ምስ ኩሉ ተስማዕሚዐ ዝገብሮ ዘለኹ እየ። ካብኡ ከዓ ሓደ ሓደ ሕቶታት ዝለዓልኩም ኣለኹም። ምኽንያቱ ሰብኣይ እንተልይዎ ኸ፣ ሰብኣይ ኣታዊ ተኾነ ኸ፣ ንስኺ ወሲንክስ፣ እዚ ቅድሚ ሓዳር ዘጥረኽዎ ንብረት እዩ ማለተይ፣ ከምኡ ጥርጣረ ዘለኩም እና ክወስኖ ዝኽእል ኣነ ስለ ዝወሰንክዎ፣ ቤተሰብ ስለ ዝወሰኖ፣ ኩሉ በዓል ገዛይ እውን ፍቓደኛ ስለ ዝኾነ፣ ማዘረይ እውን ፍቓደኛ ስለ ዝኾነት፣ ካብኡ ከዓ ምኽንያቱ ንኽትነብር ገዛ ጥራሕ ኣይኮነ ዘድልየካ፣ ንኽትነብር ስራሕ የድልየካ እዩ። ኣነ እዚ ገዛ እዚ ሒዘ እንድሕር ስራሕ ዘይብለይ ኮይነ ዋጋ የብለይን ገለ ማለት እዩ። ናይ ባዕለይ ስራሕ ከውፅእ ስለ ዝሓሰብኩ እየ፣ እዚ እውን ወፂአ እኒአኹ፣ ለው ከምዚ እምበር ተመኒኻ ሰሪሕካ። ምኽንያቱ ዲዛይኑ ብጣዕሚ ክገርመኩም፣ ዲዛይኑ ብጣዕሚ ብጣዕሚ ፍሉይ እዩ። ከይሓልፈኩም ግንቦት 1 ክነውድቆ ኢና ንብሎ ንዓጫ ብ2005 ኣብ 3000 ሰባት ማለት እዩ። ዝተወሰነ ተመዝጊቦም ኣለዉ እና ንክትምዝገቡ ዕድመኩም ከይተሓልፈኩም። ብጣዕሚ ቆንጆ ገዛ እዩ። በዚ ታሕቲኡ ብታሕታይ ገጹ ድብድብ እዩ፣ ብላዕላይ ገጹ ተወዲኡ ተሰሪሑ እዩ። ሳሎንና መደቀሲ እና እዚኣና ክላስ ሰራሚክ ውቁዕ እዩ፣ ቦሎፎን ውቁዕ እዩ ገለ ማለት እዩ። እና እዚኣ ክብለኩም ደልየ፣ ብጣዕሚ እየ ዝፈትወኩም፣ ብጣዕሚ እየ ዘኽብረኩም። ንዓይ ኣሚንኩም ቀዲምኩም ዝተመዝገብኩም ኣሕዋተይ ከዓ ለለይ ብጣዕሚ ብጣዕሚ ኣመና እየ ዘመስግነኩም ዘኽብረኩም። ምኽንያቱ ኩሉ ግዜ ካብኡ ከዓ ለለይ ሓደ ነገር ተረዲአ ኣለኹ ኣነ ማለት እዩ። ንሱ ከዓ እንታይ እዩ? ሓደ ሰብ ክቕልድ ኣይብሉ ማለት እዩ። ምኽንያቱ ኣነ ኣብ ሶሻል ሚድያ ብጭዋታ፣ ብሰሓቅ፣ ብፕራንክ እየ ዝፍለጥ። ከምኡ እንድሕር ኮይንካ ከዓ ለለይ በቃ እኒ ሓቀይ ኩሉ ግዜ ናይ ቀልዲ ነገር ገይሩ ስለ ዝወስደካ እቲ ሰብ ከም ቁም ነገር ገይሩ ኣይሓስበይና። ብጣዕሚ እየ ሓዚነ። ካብኡ ከዓ ሓደ ሓደ ወይ ሕማቅ ልዛረብ ከም ኮንኩ ወይ ገዛይ ከምዚ ኮይኑ ከም በልኩ ሸር ክብሎ ነይሩ ገለ። ሸር ዘይተሓባበሩኒ ኣሕዋት የለዉ፣ ይርዳእኒ እዩ። ስለ ልዕፀበኒ፣ ኩሉ ግዜ ስለ ልዕፀበኒ ከም ሓድሽ ከም ሓድሽ፣ ሸር ዝገብረለይ ሰብ የለይ፣ ዝተሓባበረኒ ሰብ የለይ፣ ሸር ግበረለይ ገለታት ኢለ ለማመፆ ሰብ ስለ ዘይብለይ ከዓኒ እየ ይመስለኒ እምበር፣ እዚ ገዛ እዚ እናረኣኻስ ክሕለፍ ኣይክእል እዩ። እና ኣብ ከተማ ፍረወይኒ እዩ። ቅድሚ ኸዚ፣ ቅድሚ 2 ዓመት 5.5 እውን ኣርእዩኒ ነይሩ እዩ። ምኽንያቱ ገፊሕ እዩ፣ ብጣዕሚ እዩ ገፊሕ እቲ ገዛ። ክነግረኩም ይኽእል እዩ። 206 ካሬ ማለት ብጣዕሚ ገፊሕ፣ ነባር ትሕዝቶ እዩ። ምንም ካብ ዕዳ ነፃ እዩ፣ ካብ ሊዝ ነፃ እዩ። እና ትምዝገቡ ትደሊኹም ሕዚ እውን እኒኤ ሰዓት ግዜ እኒኤ እዩ፣ ተመዝገቡ ኣለና፣ ነስተኣናግደኩም ኢና። ብቐጥታ ላይፍ እዩ ክወድቕ እቲ ዕጫ ማለት እዩ። እና ከዚ ከዓ ናብኡ ከብለኩም ናይዚ ውሽጢ ማለት እዩ። ረኣኹም እዚ ቦለፎን እዩ። ኣጋጣሚ ኮይኑ እዚ ማለት እዩ ቦለፎን ብፍሉይ ዲዛይን ተሰሪሑ ብጣዕሚ ገፊሕ ሳሎን እዩ እዚ። ዘቑሒት ገለታት ስለ ለበለኒ እምበር እዚ መደቀሲ እዩ ገለ ማለት እዩ፣ መደቀሲ እዩ። እንታይ ኢሎም መሲልኪ ማዘር፣ ናትኪ ድዩ ናትኪስ ኣይኮነ ገለ፣ ካብኡ ከዓስ ሰብኣይ ኮይኑ ድሕር ተሓዊስዎ ኮይኑስ፣ ካብኡስ ክትውስን ኣይትኽእልን ገለ ኢሎምኒ ዶ። እዚ ቅድሚ ሓዳር ዘበልክዎ እዩ። ኣደይ ዘጽንሐትኒ እያ። ኣደይ ዝበለትለይ እያ ኢሉ እዮም። ንዓና ውልቃ እያ። እኮ ናይ ውልቀ እዩ። ምስ ቤተሰብ ሲ ተማኺረ። ቤተሰብ ለቀናብር የብላይ። እወ፣ እንዲያም ገና እዩ ግዜ ምስ ተለመጸ፣ በቃ ካልኣይ ኣይለመጽናዮ ገለ። እወ፣ እታ መጀመርያ ስለ ዝተለመጸት እያ ገለና ኣብዚ ኢለ ሓደ ሓደ እኒኦ። ምልማጥ ጥራሕ እዩ ቀሪዎ። እሱ እውን ተለማሚጹ እዩ ተረዲእኩም እምበር ቁመቱ ክነግረኩም ይኽእል እዩ። ብጣዕሚ ነዊሕ ፎቕ እዩ ዝመስል ዲዛይኑ፣ ምግፍሑ ከምዚ ለለ ሳሎን የለ እዩ ዝሮ ኣብ ናይ ፎቕ ገለታት ኢኻ ትረኽቦ። እና እዚኣ ክብለኩም ደልየ፣ ደሕና ኩኑ፣ ቻው። ኣሚንኩም ክትኮኑ ተስፋ ይገብር። ዋ፣ ግድን፣ ግድንስ ኣጓሃይኹምኒ። ክምቀለስ ናብዚ ንፍሮይን ኣምፂኹም ገለ ማለት እዩ። ዝሮ ዝሮ ፍሮይን ዘይትፈልጥዋ ካልኦት ሰባት ከዓኒ ፍሮይን ማለት ኣብ መንጎ ዓዲግራትን፣ ኣብ መንጎ ዓዲግራት ክትከድን መቐለ ክትከድን ኣብ ማእኸል ኮይና ናይ ሓውዝየን ናይ ዓዲግራት ዝመፀ ክመቐለ ዝመፀ ሰንተር እያ። ንስራሕ ዝኾን ቦታ እዩ። ቆንጆ ቦታ እዩ። ኩሉ ነገር ማለት እዩ። እና ፍሮይን ማለት እዚኣ እያ። ከተማ እያ፣ ወረዳ እያ። ተረዲእኩም ተስፋ ይገብር። ቻው።